ድሕሪ በዓል ሙሴ ዝመጸት ጋንታ በዓል ተውለ ዝነበርዋ ጋንታ እያ። ስለዚ ነዛ ብድሕሪኣ ዝመጸት ናይ ጋንታ ቴለ ተቓደምቲ ወኪሉ ኸኣ ተውለ ከዕለና እዩ። ተውለ፣ በዓል መን ኢኻ ተቐቢልካ? በዓል መን እዮም ነይሮም ምሳኻ? እዛ ጋንታ ኸ ከመይ ተረኪብካያ? ጀማሪት ነይራ፣ ሕጂ እንዳ ዓበየት እያ ትመጽእ ዘላ። ቅድም ብሽከታ ሃገርና ኣብዚ በጺሕዎ ዘሎ ደረጃ ንኽበጽሕ ተራ ቴለ እውን ዓቢ ኣበርክቶ ስለ ዝነበሮ፣ ነዚ ሎሚ 25 ዓመት ገይራ ጽምብል ኢዮቤልዩ ተካይዶ ዘላ ከኣኒ ጉባእ እዩ። ስለዚ ኣነ ጋንታ ቴለ ኣብ 95 እየ ኣርኪበዮም ማለት እዩ። ኣብቲ ግዜ እቲ ኤቨን ዘካርያስ፣ ኤፍሬም ተወልደ፣ ጎምበሎ፣ ኤርምያስ ሃይለ፣ ቦላሶ ማለት እዩ፣ ሳሙኤል ጸጋይ፣ ወዲ ቀሺ። ኣርባዕቲኦም እዚኦም ካብቶም ኣለዉ ዝበሃሉ ተቐዳደምቲ እዮም ነይሮም። ኣነ ተወሲኸዮም ዋላ ሓንቲ ትርጉም የብሉን። መበል ሓምሻይ እየ ኣነ። ካብ ተራ ብሽክሌታ ናይ ኣባን ትጻወት ነይረ። ኣብ ማእከሎት ምስ ሓለፍኩ፣ ሓንቲ ጸወታ ተጻዊተ ማእከሎት። ብሽክሌታ ከማን ባዕሎም ሂቦምኒ ቴለ ሽዑ፣ ለኛኖ ዝበሃላ ብሽክሌታ። እታ ጋንታ ሓያል እያ ነይራ። ኣብ ካልኣይ ዲቪዥንስ ብሽክሌታ ቡኻ። ብሽክሌታ ሂቦምና፣ ብኸምኡ ጽቡቕ ህይወት ኣሕሊፍና ኣብቲ ጋንታ ማለት እዩ። ድሕሪኡ ኣብ 96 ፈንቅል ቀዳማይ ዲቪዥን ዝጀመርናላ ንሕና ኢና። ስለዚ ቁሩብ ከኣ ክብረት ዝስምዐና እዩ ማለት እዩ። ቀዳማይ ዲቪዥን ኤሪቴል ቴሌ ብምዃነይሲ የመስግን እየ ዝብል። ስለዚ ኣብቲ ተራ ናይ ሰራሕተኛታት ዝበልካዮ ተስፋልደት፣ በዓል ጃኩማን ፍቕረንሲ እንድዒ ከምዚ ስድራ ቤትና እዮም ነይሮም። ጸጋይ ባህታ ከኣ ኣሎ ምስኦም። ዓመት ዝግበር ኣሎ ጽምብል ናይ ሰራሕተኛ ቴሌ። ኣብኡ ተሳቲፍናስ ኣቦታትና ተጸዊዖም። ናይ ግብጃ ኣብ ካስቴሎ። ዳ ዘካርያስ፣ ኣብ ቤት ዘካርያስ መጽዩ። ዳ ተውለ ጎይትኦም ገብራት መጽዩ። ክልተ ቅሽሽቲ መጺኦምና፣ ናይ ሳሙኤል ጸጋይን ናይ ኤፍሬም ተወልደ። ክልቲኦም ኣቕሽሽቲ እዮም እቶም ኣቦታቶም። ነቲ ጽምብል ከማስ ኣማዕሪጎሞ፣ ባሪኾምሎም። ድሕሪ እንታይ ይብሉ ኣበይ ቀሺ ጸጋይ፣ ኣቡን ሳሙኤል ጸጋይ፣ ዋእ፣ እንታይ ደኣ እዩ እዚ ቁም ነገር ገለ ኢሎም፣ ምሻሎ? ሓለፍትን ገለን ኣልኣሚን መሓመድ ስትራጅ ነይሩ ሽዑ፣ ሽልማት 3,000 ተዋሂብና ሽዑ፣ ናይ ሰራሕተኛታት ገንዘብ እዩ፣ ንሓሙሽተ ሰብ። ሕጂ ናይ ምንታይ ደኣ እዩ እዚ ጸዊዖምና ዘለዉ ገለ ኢሉ። ዋእ፣ ከምዚ ስፖርተኛታት እዮም እዚኦም ተቐዳደምቲ ብሽክለታ። እሞ እዚ ወደይ ደኣ ንዓ ኮንትራክተር እዮም ነይሮም። ንዓ ግደፍ እንድየ ዝብሎ ነይረ። ካብ ሕጂ ምስ ዓበይቲ ሰባት ኣራኺቦምና እሞ ድሕሪ ሕጂ ትሬን ክኸይድ ኣፍቂደሉ ኣለኹ ኢሎም ኣበይ ቀሺ ጸጋይ ኣብቲ ግዜ እቲ። ስለዚ ቴለሲ ናይ ብሓቂ ዓባይ ጋንታ እያ ነይራ እሞ በዚ ኣጋጣሚ እዚ ኸኣ ንጃኩማ ኸኣ ሓንቲ ካብ ኣርእስቲ ደኣ ከይወጽእ እምበር ጃኩማስ ናይ ብሓቂ እንድዒ ፍሉይ እዩ። ክሓርቕ ከሎ፣ ክሕጎስ ከሎ ገለ ፍሉይ ሰብ እዩ። ፍቕረ ኣስቀጥ እዩ ዘብል፣ ምሻ ጥራይ ዝብለካ። ጃኩማ በቃ ኣብ ህይወት እዩ ዘርእልካ ነቲ ስታይ። ሓደ ግዜ እዚ ዲስኮ ዝበላስ ናይ ወዲ ባካሮ ኤክስክሉዚቭ ገለ ዝበሃል መስተ መጺ ነይሩ። ዝስተ። ናይ ካልኣይ ዲቪዥን ልቦም ኣጥፊኦም ብሎም ንበዓል ወዲ ትኩእ ገለ። ንበዓል ወዲ ሱዳን ነይሮም። ሸንዕ ኣነ ኤቨን ከኣ ናይ ዓበይቲ ኮይናስ ምስኦም ኢና ንኸይድ። ኣብ ማእከሎት ክጻወቱ ከለዉ ዓበይቲ ናይ ግድን ኢኻ ምስኦም ትኸይድ። ከምዚ ሕጂ ኣይ እንድዒ ኣይመስለና ንኸምኡ ከም ዘሎ። ምስኦም ኢኻ ትኸይድ በቃ ካብኦም ኣይትፍለን ኢኻ። ሕጂ ጎማ ኣሪናዮ ኣነን ኤቨንን ነቲ ሬድስ ደርበይዎ። ኮካ ኮላ ከኣ መልእ ጃኩማ። ኮካ መልኦ። ሽዑ ከይድና ንወዲ ትኩእን ንወዲ ሱዳን ሂብናዮም። ኣምጺናልኩም ኣለና እንኩም ምስ በልናዮምሲ ምንጉዳ ደይቦማ ደይፈልጡስ ደይቦማ። ኢ ወዲ ሱዳን ከመይ ኣለኻ? ጠቒምኒ፣ ጠቒምኒ ገለ። ወዲ ትኩእ ከመይ ኣለኻ? ቧዕ! ገለ ዓይነት ቀዳማይ ወዲ ትኩእ ኣትዩ ሸዓ ሓንቲ ተጋግዩ እታ መስመር ቀላሚጦስ ዘላ ናይ ጎዳይፍ ብደቀ መሓር ምስ መጻ፣ ምስ መንደፈራ ምስ መጻኻ ኣብታ ሕንጻጽ ክልተ ነይረን ኣብኡ። ወዲ ትኩእ ቮላታ ገይሩ እታ ሕንጻጽ ተጋጊስ ኣብታ ሓንቲ ሃብተ ወልደ ስሞን ስዒርዎ። ጃኩማ ሸታ ኢሎ ኣብ ካሴሎ ኢና ንበልዕ። ባእ ወዲ ትኩእ ከመይ ውዒልካ ሎሚ ኢሎስ ገለ ዓይነት ኬፍ ዘለዎ መስተ እዩ። ድሕሪ ሕጂ ኣምጹልና ገለ ኢሎስ። ባእ እሞ ጽቡቕ ክነምጸልኩም ኢሎስ እወ። ሱቕ በል ስነ ኣእምሮ እዩ እዚ። ኮኳ ኢኻ ሰቲኻ ኢልዎ። ናይ ብሓቂ ሕጂ ስጋዕ ከምዚ ዝገብሩ መራሕቲ ነይሮም ማታ ጋንታ። ሕጂ በዚ ኣጋጣሚ እዚ ኸኣ ንጃኩማ ንፍቕረ እኳ ከይዱ እምበር። እስካ ሕጂ ክሳብ ሕጂ ክነዕሎ ዝጸናሕና ናይ ካልኣይ ዲቪዥን እዩ። ንስኻ ኣብ ዝነበርካላ ናብቲ ቀዳማይ ዲቪዥን ሰጊራ። እስከ እታ ህሞት እቲኣ ኣበይ እያ? መዓስ እያ? እታ ውድድር ዘክራ ኣብ ግዜ ፈንቅል እያ ተይተጋግየ። ንቀዳማይ ዲቪዥን መጀመርያ ቴለ ዝሰገረትሉ። እዚ ክነዕሎ ዝጸናሕና ኩሉ ኣብ ካልኣይ ዲቪዥን ኢና ክነዕልል ጸኒሕና። ሕጂ ናብ ቀዳማይ ዲቪዥን ኢና ንሰግር ዘለና። እታ ጋንታስ ንመጀመርያ ግዜ ተቐዳደምታ ኣብ ቀዳማይ ዲቪዥን ተሰጋግረሉ ዝነበረት እዋን። ኦኬ፣ እሱ ኣበይ መሲልካ ፈንቅል እዩ፣ 96። ሽዑ ከማን ኣብ ብዙሕ ዓወታት ነምጺርና። ሽዑ ክልተ ሰሙን ጌርና ኣብ ባጽዕ ታዊኽና ክንከይድ። ኣታ ግደፉ ኢሎምና በዓል ጸጋይ ወዲ ባህታ። ባጽዕ ሰለስተ መዓልቲ ኣኽለኩም። ኖ፣ ኖ፣ ኤቨን ሽዑ ድህውኸካ። ኤቨን ክልተ ሰሙን ክንገብር ኢና ኢሎም። ክልተ ሰሙን ሒዝና ከይዱ ባጽዕ። ወዲ በላሶ ክምለስ እየ ኢሉ ብሃሩር ብገለ ኣየዋጸንን ገለ ኢሉ። 96 ሓሙሽተ ሰባት፣ ኤፍሬም ተወልደ፣ ሳሙኤል ጸጋይ፣ ኤርምያስ ሃይለ፣ ኤቨን ዘካርያስ፣ ሙሴ ማለት እዩ። ኣነ ሓሙሽተና ከም ቀዳማይ ዲቪዥን ኮይንና ፈንቅል። ኣብታ ግዜ እቲኣ ከማን ሳሙኤል ዘካርያስ ተዓወተላ ነይራ ናይ ፈንቅል። ሽዑ ከማን ጽምብል ጌርና ሽዑ፣ ምኽንያቱ ጸግዒ ነይርና ሽዑ ምስ በዓል ዮናስ ገለ። ኢንሹራንስ ከኣ ምስ በዓል ወዲ ነጋሽ ገለ ነይሮም፣ ስካንያ። ነናትካ ጸግዒ ነይርካ ሽዑ። ሕጂ ከምኡ ኢኻ፣ ኖ፣ ኖ፣ ነናትና ቲፎዞ ነይርና። ምስ በዓል ዮናስ ንሕና ኢና ንኸይድ። እቲኦም ከኣ ምስ በዓል ወዲ ነጋሽ ይኸዱ። እንድሕር ተሓዊስካ ጸገም ኣይትሕወስን ኢኻ ምስኦም፣ ይሰጉኻ ኣብቲ ሶፕራ ዝበሃል ነይሩ መእከቢ። ኣብኡ እንታይ ትገብር። ድሕሪኡ ዮናስን ሳሙኤልን ብድሕሪ እታ ጉዳይ ምስ መጹና 97፣ ሽዑ እቲ ከምቲ ዝረኣኹሞ እታ ጋንታ እንዳ ዓበየት፣ እንዳ ዓበየት ከይዳ። ጽቡቕ፣ ተውለ የቐንየልና። ዮናስ፣ ናባኻ ኢና በጺሕና። ብመጀመርታ እዚ ተኣኪብናሉ ዘለና ብምኽንያት 25 ዓመት ብሩራዊ ኢዮቤሉ ጋንታ ቴለ እንቋዕ ኣብዚ ኣብቅዓና ክብል ይደሊ። ምኽንያቱ እዛ ጋንታ እዚኣ ካበይ ናበይ፣ 25 ዓመት ከምቲ ክትገልጾ ዝጸናሕካ ቀሊል ነገር ኣይኮነን። ብዘይ ዝኾነ ይኹን ጸገም ካብዘን ኩለን ካልኦት ጋንታታት ስጋዕ ሕጂ ንዝኾነ ነገር ቻለንጅ ገይራ እንዳመከተት ኣብዚ ደረጃ እዚ በጺሓ ደላ ጋንታ ቴለ እያ። ስለዚ ቅድሚ ኣብ ካልእ ዘረባ ምእታወይ ኮንግራ ክብሎም ይደሊ። ንምሉኦም ስጋዕ ሕጂ ተቐዳደምታ ዘለዉ ማለት እዩ። ካብ መስረታ ስጋዕ ሕጂ ቀሊል ነገር ኣይኮነን። እዞም ንኣሽቱ ተጻወቲ ኣብዚ መበል 25 ዓመት ናይዛ ጋንታ እዚኣ ክውዕሉ ምኽኣሎም ከማን ቀሊል ነገር ኣይኮነን። ስለዚ እንቋዕ ሓጎሰና ክብል ይደሊ። ኩልና ኣብታ ጋንታ ብርኪ ዝገበርና ማለት እዩ። ከም ተኣሽሙ ከም ካልኣይ ነገር ከኣ ብምኽንያት ዒድ ይካየድ ብምህላዉ ከኣኒ ንምሉኦም ምእመናን ምስልምና ዒድ ሙባረክ ክብሎም ይደሊ። ንምሉኦም ኣዕሩኽተይ ከኣኒ ቴክስት ሜሴጅ ኣየድልየንን እዩ፣ ርሑስ ዒድ ክብሎም ይደሊ ማለት እዩ። ሕጂ ናብቲ ኣመጻጽኣ ናይ ጋንታ ቴለ እንድሕር ክንመጽእ ኮይና፣ ጋንታ ቴለ ንእሽተይ ስለ ዝነበረት፣ ኤቨን ከኣ እቲ ንእሽተይ ሓውና ኣብታ ጋንታ ስለ ዝነበረ፣ ኤቨን ወዲ 14 ዓመት እዩ ብሽክለታ ጀሚሩ። ሽዑ በዓል ጃኩማስ ልክዕ ከም ኣቦኦም ከም ንእሽተይ ወዶም እዮም ክሎዝ ኮይኖም በቃ። ሽዑ እቲ ትሬኒንግ ዋላ ሓንቲ ኣይፈልጥን እዩ፣ ወዲ 14 ዓመት እዩ። ምሳና ንወስዶ ነርና። ብምሉኦም እቶም ጋንታ ሽዑ ምሳና እንዳመጹ ትሬኒንግ ክገብሩ ጀሚሮም ማለት እዩ። ቅድሚ ኣብ ቀዳማይ ዲቪዥን ምስ ጋራታ ጋንታ። ኣብ ካልኣይ ዲቪዥን ከላስ ከም ኣሰልጠንታን ከም ተደናገጽቲ ናይታ ጋንታስ ንሕና ኢና ነርና በቃ። ምኽንያቱ ብቐረባ ኤቨን ነይሩ ዘራኽበና። ደሓር በዓል ጃኩማ ከኣ ፍሉያት ደገፍትና ነይሮም ንዓና ማለት እዩ። ካብ ጋንትኦም ወጻእስ ንዓና እውን ድጉፍና ነይሮም። ስለዚ እቲ ክስታይ ኣብዚ እዩ ዝጅምር ማለት እዩ፣ ስድራ ቤታዊ ምትእስሳር። ደሓር 96 ንኣትላንታ ኦሎምፒክ ኢልና ንጃፓን ምስ ከድኩ ኣነ ድሕሪ ናይ ክልተ ወርሒ ተኣሽሙ መጽየ ተመሊሰ ማለት እዩ። ምስ ተመለስኩ እቲ ናይ ሬሲ ቅርጺ ኩሉ ዳርጋ ተቐያይሩ ጸኒሕኒ። ሓደ ቁሩብ ሸለልትነት ተኣታትዩ። ምኽንያቱ ዓወታት በዚሑ ኣብ ጋንታ ሬሲ ከለና። ካብ 93 ስጋዕ ኣነ ዝነበርኩዎ 97 ሲ በቃ ስዕረት ዝበሃል ኣይነበረን። ኩሉ ግዜ ንሕና ኢና ቀዳሞት። በቃ ቀዳማይ፣ ቀዳማይ ሰንበት፣ ሰንበት ሲ ትሑዝ ኮይኑ። ሕጂ ሸለልትነት እናመጸ መጺኡ። ደሓር ጋንታ ቴለ ኸኣ ጃኩማ ባዕሉ ረኺቡ ምሳና ክነእትወካ ነታ ጋንታ ክነዕብያ ገለ ምሰለኒ ምስ ተመለስኩ ካብ ኦሎምፒክ ማለት እዩ። በቃ ቁሩብ ናይ ደሞዝ ወሰኽ ከኣ ገይርለይ ማለት እዩ። ዓይነይ ኣይሓሰኹን። ሕጂ እቲ ብምድንጋጽ ጥራሕ ዘይኮነስ ረብሓ እውን ነይርዎ ማለት እዩ። ኣብቲ ናይ ደሞዝ ወሰኽ ስለ ዝነበሮ ከኣ በቲ ኣጋጣሚ እቲ ብኸምዚ ከሰጋገር ክኢለ ናብታ ጋንታ። ንስኻ ክንደይ ኢኻ ተኸፊልካ ዮናስ ብልክዕ ንገረና። እቲ ሰልዲ ሽዑ ሓደ ልዕሊ ኩሉ ፍቕሪ እዩ ነይርና። ረብሓ ዝነበረና ንሕናስ ካብ ደገፍቲ ንረኽቦ ዝነበርና ወፈያታት ይበዝሕ ኣብቲ ሰዓት እቲ። ጋንታ ሬድስ 500 እያ ተኽፍለና ነይራ። ጋንታ ቴለ ኸኣ ብ700ን ኣብ ርእሲኡ ኸኣ ናይ ስራሕ ውሕስነትን። ስለዚ እቲ ልዕሊ ኩሉ እቲ ዘሐጉሰካ ኣብ ቴለ ክንመጽእ ከለና እቲ ናይ ስራሕ ውሕስነት ስለ ዝነበረና እዩ። እዋ፣ ኣነ ከም ኣውቶ መካኒክ ኮይነ ተማሂረ ስለ ዝነበርኩ ኣብ ሃይወይ፣ ሽዑ ብኡ ተቖጺረ ማለት እዩ። ኣውቶ መካኒክ ኮይነ ኣብ ትርፊ ግዜይስ ኣውቶ ኤሌክትሪሻን ኮይነ ኣብ ቴለ ይሰርሕ ነይረ ማለት እዩ። ሕጂ ሓደ ውሕስነት ናይ ህይወተይሲ ገይረ ነይረ፣ ተወሳኺ ሞያ ማለት እዩ። ስጋዕ 98 መጺኡ እዚ ወፍሪ ወራር ወያነ ንኸትት ማለት እዩ። ኣብታ ቴለ ከም ሰራሕተኛን ከም ተቐዳዳማይን ኮይነ ይነጥፍ ነይረ ማለት እዩ። ሕጂ እቲ መሰጋገሪና ዝነበረስ ናይ 200 ልዕሊ ኩሉ ከኣ እዚ ዝበልኩኻ ናይ ስራሕ ውሕስነት እዩ እቲ መሰጋገሪ ነይሩ። ጽቡቕ። እንተ በቲ ማልያ ቴለ ጌርካ ኣለኻ። እወ። ከመይ ነይሩ ምስ ኣተኻ እስከ? እዋ፣ ሕጂ፣ እቲ ዘሐጉሰካ ነገር ካብ ሬስ ምስ ወጻኹ ምስ ወዲ ቫካሮ ዝነበረና ክርክር በቃ ልዕሊ ዓቐን እዩ ነይሩ እቲ ክርክር። ኣብ ስድራ ቤታዊ ኣትዩ ኩሉ ነቲ ቴክኒካዊ ነገራት ተንኪፉ ኣብ ሕማቕ ኩነታት ስዒቡ። ምኽንያቱ ናይ ግሊ ጋዜጣታት ስለ ዝነበራ እዘን ናይ ግሊ ጋዜጣታት ከኣ በቃ መዓት እየን ደጋውሓ ነይረን። ሕጂ ስነ ኣእምራዊ ምትንኻፍ የምጻልካ ነይሩ። መጀመርታ፣ ቴለ ጸዊዓትኒ ኣላ እሞ ከምዚ ኢለ ክኸይድ እየ ምስ በልክዎ ንወዲ ቫካሮ ዋላ ሓንቲ ኣይተማትአን። ከምዚ፣ ረብሓ ደልየ ወስኸኒ ደሞዝ ገለ መሲልዎ ጸገም የለን ክትከይድ ትኽእል ኢኻ ኢሉኒ። ንብረተይ ኣረኪበ ምስ ወዳእኹ ግን ደሓር ተጣዒሱ ማለት እዩ። ደሓር ሓንቲ ጸወታ ምስ ተጻወትኩ ብቴለ፣ ቴለ እትው ኢለ ከኣ ብኡ ከለኹ እየ ስዒረ። ሓንቲ ጸወታ ምስ ተጻወትኩ ተጣዒሱ ከም ስርዓት በቃ ተዘይተመለስካ ዝዓይነት ኣይምለስን እየ ኣነ ኸኣ። ሽዑ በዚ ብዙሕ ክርክር ኣሕሊፍና ማለት እዩ። ብዘይ ቀልዓለም ነዊሕ ነዊሕ ክርክር ኣሕሊፍና። ዋላ ዘየድሊ ዘረባታት ኣብ ጋዜጣ ነይሩ፣ ንዓይ ሞራለይ ክትንክፈኒ ስጋዕ፣ ኣብቲ እዋንትስ ወዲ 26፣ 27 ዓመት እየ ነይረ። ኣሪጉ እየ ሕጂ ካብ ብሽክለታ ክወርድ ኣለዎ ኢሉ ቃለ መጠይቕ። በቃ ናይ ኣእምሮይ ክትንክፎ ዘይገበሮ ነገር ኣይነበረን። ቴለ ኣብቲ እዋንቲ ናይ ብሓቂ ከም ስድራ ኮይኖም ዝሓብሓቡኒ፣ ብምሉኡ ዝኾነ ነገር ንኸይጎድለኒ ኣብ መጨረሻ፣ ስጋዕ መጨረሻ ዘብጽሑኒ ስረ ዘዕጠቑኒ፣ ክለብ ቴለ እያ ማለት እዩ። ኣብቲ ሰዓት እቲ ኣብ ጎነይ ኮይና። ሕራይ ዮናስ፣ ምናልባት፣ ኣብ ሃገርና ድሕሪ ናጽነት ካብ ዝተኸየዱ ውድድራት ናይ ቅድድም ብሽክለታ፣ እታ ክሳብ ሕጂ ብተፈታውነታ፣ ብብዝሒ ተዓዘብታ፣ ብዝነበረ ምትህልላኽን ሓይሊ ተወዳዳርነታን ዘይትርሳዕ ውድድር ቻምፒዮን 97 እያ ነይራ። ኣብዛ እዋን እዚኣ ከኣ ማልያ ጋንታ ቴለ ለቢስካ ኢኻ ተወዳዲርካ። እስከ ቻምፒዮን 97፣ ምናልባት ክንዝርዝሮ ነዊሕ ግዜ ክወስደና ይኽእል እዩ። ብመንጽር ዝነበርካያ ጋንታ ተኣሳሲርካ ነታ ቻምፒዮን 97 እስከ ንዘክራ። እወ፣ ሽዑ፣ ካብ ሬድስ ናብ ቴለ ምስ መጻና፣ ኣነን ሳሙኤል ኢና መጺና። እቶም ኣብኣ ዝጸንሑና ተጻወትቲ በዓል ተውለ፣ ጎምቦሎ፣ ኤቨን፣ ወዲ ቀሺ ንኣሽቱ ተጻወትቲ እዮም ነይሮም። ሕጂ፣ ሬድስ ከኣ በንጻሩ ሽዑ ካብ ስካንያ፣ ካብ ሬድስ ዝነበሩን እያ ተኣኻኺባ፣ ዓበይቲ ተጻወትቲ እያ ሒዛ ነይራ ማለት እዩ። እቲ ኲናት በቃ ኣዝዩ እንታይ እሞ ክብለካ፣ መግለጺ ይብሉን። ምኽንያቱ ኣነ ሓንቲ ሰንበት ስዕር፣ እሶም ሓንቲ ሰንበት ይስዕሩ፣ እንዳተባራረና ኢና ከድና። ኣብ መጨረሻ፣ ናይ መጨረሻ ሻምፒዮን ጸወታናስ ናይ 5 ነጥቢ ፍልልይ ነይርና ብጋንታ። ኣብ ናይ ግሊ ብ2 ነጥቢ፣ ኣብ ናይ ጋንታ ከኣ ብ5 ነጥቢ። ሕጂ እዚ ነጥቢ እዚ፣ ንሬሲ ኣብ ሪስክ ይድእትዋ፣ ንዓና ከኣ ኣብ ሪስክ ይድእትወና ማለት እዩ። ኣብቲ ጸወታ ሽዑ ዳርጋ ብምሉኦም ተጻወትና ብሽክለታ ኣባላሽዮም፣ ማይ ይሃርም ስለ ዝነበረ፣ በዓል ወዲ ቀሺ ወዲቖም ገለ፣ ተኣሽሙ። ክልተ ሰብ ኢና ውዒልና። ነዛ ክልተ ሰብ ሽዑ፣ እቲ መግለጺ ኩሉ ኣብ ሰነዳትካ ስለ ዘሎ፣ ምናልባሽ፣ ግዜ ንኽንቁጥብ፣ እታ ጸወታ ብኣኣ ተወዲኣ ማለት እዩ። በቲ ዝነበረና፣ ንሕና ክልተ ተጻወቲ ጥራሕ ኢና ተሪፍና፣ ሬድስ ኸኣ ብምሉኦም ነይሮም። እታ ጸወታ፣ እታ ዝሓየለት ንዓይ ናይ ሳልሳይ ዓመት ሻምፒዮን ዘረጋገጽኩላ፣ ብሃገር ደረጃ ከኣ ስጋዕ ሕጂ እታ ዝሓየለት ዝዓበየት ውድድር፣ ብዝሒ ደጋፊ ዝኣተወላ፣ ብዙሕ ኣታዊታት ዝተኻዕበተላ ውድድር ኮይና ከኣ ሓሊፋ ማለት እዩ። እስከ ሕጂ ብዛ ቻምፒዮን እዚኣ፣ ተራ ናይዛ ጋንታ እዚኣ እንታይ ነይሩ? ዮናስ፣ ንስኻ ንሳልሳይ ተኸታታሊ ዓመት ቻምፒዮን ክትኸውን፣ ሓደ ክብረ ወሰን ንኽትሕዝ፣ ተራ ናይ ክለብ ኤሪቴል እንታይ እዩ ነይሩ? ከም ክለብ፣ ከም ደቂ ጋንታኻ ኸኣ። እወ፣ ሕጂ፣ ከም ክለብ ከምቲ ክብለካ ዝጸናሕኩ፣ እቲ ክልተ ዓመት ሻምፒዮን ክወስድ ከለኹ ኣብ ሬድስ እየ ነይረ። ኣብ ሬድስ ከለኹ፣ ዋላ ሓንቲ ከምቲ ዝበልኩኻ እዩ። ምልእቲ ጋንታ ስለ ዝነበርና፣ ዋላ ሓንቲ ነቕናቕ ኣይነበረናን። ብጋንታስ ጸገም ዝበሃል ኣይነበረናን። ቀዳማይ፣ ካልኣይ፣ ሳልሳይ እንዳኣተና ኢና ንወስዶ ነይርና። ሕጂ ከምኡ ስለ ዝነበርና፣ ብጋንታ ተወዳዳርነት ኣይነበረናን። ከምዚ ስለ ዝኾነ እዩ ሽዑ ወዲ ቫካሮ ቁሩብ ሸለል ኢልዋ ነታ ጸወታ። ጋንታይ ከምዚ ድኽእሎም የብለን የብለና፣ ሓንሳእ ነንሕድሕድኩም ተጻወቱ። ከምዚ ናይ ትዕቢት ዘረባታት ክመጽእ ጀሚሩ። ደሓር ኣነ ናብ ቴለ ምስ መጻኹ ግን፣ ኣብ መንጎይን ኣብ መንጎ ሬድስን ኮይኑ እቲ ክርክር። እቲ ሜድያሲ ወዲ ቫካሮ ካብ ብቴለ ክዛረቦስ ብኣይ ክዛረቦ ዝውዕል ነበረ ይበዝሕ ኮይኑ ማለት እዩ። ሕጂ እታ ጋንታ ከኣ ንዓይ ናይ ብሓቂ ሞራል ኣስኒቓትኒ እያ። ዝጎደለኒ ኣይነበረንን። ካብ ዕጥቂ ጀሚርካ ሞራል፣ ብምሉእ እቲ ሞራል ኣብ ጎነይ ስለ ዝነበረ ነታ ሻምፒዮን ንኽወስዳ ከኣ ዳርጋ ጸገም ኣይነበረንን ክብለካ ክእል እየ ማለት እዩ። ጽቡቕ። ከምዚ ቅድም ኣቢለ ዝገለጽኩዎ፣ ምናልባት ሕጂ ነታ ውድድር ናይ 97 ኣይኮንናን ክንዝክራ፣ ነዊሕ ግዜ እዩ ከድልየና ንዓኣ ክንዝክራ። ንምንታይ ጋንታ ቴለ ኣልዒለልካ? ሓደ ነገር ኣሎ። ሽዑ ነታ ናይ መወዳእታ መዓልቲ ዘክራ። ሰንበት መዓልቲ ነበረት። ሰብ ካብ ሰዓት 3 ናይ ለይቲ እዩ ሞኖፖሊዮ ሓዲሩ ኣብ ሽባኻታት። እታ ቅድሚኣ ነበረት ሰሙን ግን ከም ተቐዳዳማይ ከኣ ከቢድ ጾር ደሰክመካ ኢኻ ብትመርሕ ስለ ዝነበርካ ከኣ ነቲ ሻምፒዮን ብ2 ነጥቢ ትመርሖ ስለ ዝነበርካ ብዙሕ ጸቕጢ መጺእዎ ንዮናስ ሰሚዐ። ብቴሌፎን ብፍላይ ካብ ገዛ ይውጽእን ኢኻ ነርካ ብዙሕ፣ ምናልባት ቴሌፎን ደደው ኢሎም ገለ ጸቕጢ ምስ ገበሩልካስ ኣብ ኢዶም ኮይኖም ዳቴለስ ቴሌፎን ቀይሮምሉ ገለ ሰሚዐ። እሱ ጥራሕ ዝፈልጣስ ናይ ገዝኦም ቴሌፎን ቀይሮምሉ ገለ ገለ። እስከ ብዛዕባ እዚ ምናልባት ከመይ ከመይ ተራ ናይታ ጋንታ ድዩ እዚ ኸ እንታይ እዩ? እወ፣ ሕጂ እቲ ናይ ክልቲኤን ጋንታ ኣብቲ ዝለዓለ ጥርዚ በጺሑ ነይሩ። ጋንታ ቴለ ትዝርግሖ ዝነበረት ፓምፍሌት ባንዴራታት ማለያ ኣይብሉን። ሬድስ ኸኣ ከምኡ ሬድስ ዝብል ባንዴራታት ፓምፍሌት ገይራ፣ ካናቴራታት ገለ። ሕጂ በብጋንታአን ከምኡ ገብራ ስለ ዝነበራ ኣባና ዘይተኣደነ ጸቕጢ መጺኡ ማለት እዩ። ዝረኣኻዮ ቆልዓስ ናይ ቴለ ባንዴራ ሒዙ ኣሎ ወይ ናይ ሬድስ ባንዴራ ሒዙ ኣሎ ወይ ናይ ሬድስ ካናቴራ ገይሩ ኣሎ ወይ ናይ ቴለ ካናቴራ ገይሩ ኣሎ። ሕጂ እቲ ጸቕጢ በቃ እስኮሜሳታት ከኣ እናበዝሐ ከይዱ ሽዑ። በቃ ዕረፍቲ ተሳኢኑ፣ ዋላ ለይቲ ምስ ሰተዩ ኣብ ባራት ኮይኖም እንዳዕለሉ ዝክሩ ካብ ምሽዑ ድውሉ ንገዛ ገለ። ኣነ ጥራሕ ደይኮንኩስ ኩሉ ስድራ ቤት ተበጽቢጹ ማለት እዩ። ሽዑ ኣቦይ ከይዱ ምስ ቴለ ተራዳዲኡ እታ ቴሌፎን ከም ትቕየር ኮይና ማለት እዩ። ቁጽሪ ቴሌፎን ቀይርኩም? ቁጽሪ ቴሌፎን ተቐይሩ፣ ናይ መጨረሻ። መሊስኩማ ዲኹም ዳሕራይ? ኣይመለስኩማ እንታ ቁጽሪ? ኣይተመልሰትን ስጋዕ በኣላ ሕጂ። ክሳብ ሕጂ? ጃኪ፣ ምናልባት እስከ ቴሌፎን ቀያየር፣ መመልከቻ ክትጽሕፍ ኣለካ፣ ቤት ጽሕፈት ትኣቱ ኣለካ። ኣብ ኢድኩም ኮይኑኩም ዲኹም ጌርኩም ዳ ሽዑ እስከ ከመይ፣ ከመይ እዚኣ ጃኮማ? እታ መስርሕ ንፈልጣ ኢና። ዮናስ ዝገለጻ እያ። ከምዛ ዮናስ ዝገለጻ እያ። ምኽንያቱ እቲ ክሳይ በዚሑ፣ እቲ ጸቕጢ በዚሑ። ሕጂ ገለ ነገር ክትገብር ኣለካ። ቀላል ነገር ስለ ዝነበረት ከኣ ንሕና ኸኣ ከምኣ ክንገብር ተገዲድና። ዋሆላ ሰሊጣ ማለት እዩ። ነቲ ብኢድና ዘሎ ኢኹም ጌርኩማ። ጽቡቕ። ሕራይ፣ ዮናስ፣ ምናልባት ድሕሪ እዛ ቻምፒዮን እዚኣ እውን ምስታ ጋንታ ነዊሕ ቀጺልካ ኢኻ። ድሕሪኻ ድመጽእ ወትኩ እዩ። ነታ ድሕሪኻ ዝመጸት ጋንታ ዝውክለልና ወትኩ እዩ። ብሓንሳእ ምስ ወትኩ ግን ጎይኹም ኢኹም። እስከ ብሓንሳእ ኣብ ዝጎየኹምሉ ምስ ወትኩ ክንዝክረን ዘለና፣ ምናልባት ብዙሓት ኮርሳታት ክንዝክር ንኽእል ኢና፣ ግን ነተን ቀንዲ ቀንዲ ምእንታን ክንዝክረን። ሓንቲ ሬነስቶ ናይ ጋንታ ናይ ዓዲ ጥልያን መጽያ ነይራ። እስኹም ከም ክለብ፣ ከም ቴለ ክለብ፣ እታ ናይ ዓዲ ጥልያን ጋንታ ተደመሮ ናይ ሬድስ ጋንታ ከኣ ኣላ። እዛ ውድድር እዚኣ እውን ኔርኩም ብሓንሳብ ምስ ወትኩ ዘካየድኩማ። እንዳተመላላእኩም ክትገልጹለይ ሕጂ ክልቴኹም። እዛ ውድድር እዚኣ ንሕና ጥራሕ ዘይኮንና፣ ዋላ በየነ ስምኦን እውን ሽዑ ኣብቲ ሰዓት እቲ ከም ኣሰልጣኒ ናይታ ክለብ ኮይኑ መጺኡ ስለ ዝነበረ፣ ዋላ በየነ ስምኦን እውን ክገልጻ እዩ። ምኽንያቱ ሓያል ቃልሲ ዘካየድናላ ጸወታ እያ ነይራ። መጀመርታ ንወትኩ ካብ ካልኣይ ዲቪዥን ኣብቲ ሽዑ ኢና ኣስጊርናዮ። ገና ወዲ ትኩ ኣብ ናይ ህጻናት ከሎ ኢና ሓሪናዮ ንወዲ ትኩ። ምኽንያቱ ኣቃውምኡ ገለገለ ምስ ረኣኽዎ እየ ናብታ ጋንታ ስሒብና ኣምጺናዮ ማለት እዩ። ኣይጸንሐን ከኣ ኣብ ሓጺር ግዜ ከኣ ዳርጋ ጽሙቕ ንዓይሲ ሳፖርት ኮይኑኒ በቃ። ቦላታ ክገብር ከለኹ እንድሕር ኣትየ ሳልሳይ ራብዓይ ወይ ካልኣይሲ ግድን እዩ ድኣቱ። ኣታሕዝኡ ኣዝዩ ጽቡቕ ነይሩ። እንድሕር ጠቢቑ ሒዝዋ በቃ የሐጉሰካ እዩ ናይ ብሓቂ። ኣብታ ናይ 10፣ ብምኽንያት 10ይ ዓመት ዝተኻየደትሉ ውድድር እያ ነይራ። ኣነ ኸኣ ኣብቲ ቅነቲ ቅድሚኡ ቅድሚ ሽዱሽተ ሸውዓተ ወርሒ ኸኣ ካብ ክተት ዝተመለስኩሉ እዩ ነይሩ ማለት እዩ። ሕጂ ብቕዓትና ኣዝዩ ጎዲሉ ነይሩ። ምስ ጋንታ ሬድስስ ናይ ሰማይን ምድርን እዩ ነይሩ እቲ ብቕዓት። ንሕና ጎዲልና ኣብ ክተት ስለ ዝነበርና፣ ሬድስ ኸኣ በንጻሩ ዓዲ ጥልያን ከይዳ ናይ ክልተ ወርሒ ስልጠና ወሲዳ መጽያ። ሕጂ እቲ ዓብላልነትሲ ናይ ጋንታ ሬድስ ሽዑ ኣብ ጋንታ ቴለ ርኡይ ብርኡይ ክረኣይ ጀሚሩ ማለት እዩ። ኣብዚ ውድድር እዚ እታ ጋንታ ናይ ጥልያን መጽያትሉ ዝነበረት፣ ምስ ወዲ ቫካሮ ዝነበረ ኲናት ክነግረካ ኣይክእልን እየ። ሬድስን እቶም ጥልያንን ኮይኖም እዮም ዝጻወቱና ነይሮም ንዓና። ንሕና ኸኣ ንሕና ጥራሕ ኢና ማለት እዩ። ንዝሃደመ ጋንታ ካብቶም ናይ ጥልያን ንሕና ንጎዮ። ኦ፣ ሶሪ፣ በየነ። ኣስቤኮ ኸኣ ዳርጋ ከምዚ ፍልይቲ መጋቢት ተደናጋጺት ናይ ጋንታ ሬድስ እያ ኣብቲ ሰዓት እቲ። በቃ እንድሕር ጥልያን ሃዲሞም ንሕና ኢና ንጎዮም። ኣስቤኮ ውፅእ ኢልካዮም ኣይወፁን እዮም፣ ሬድስ ውፅእ ኢልካዮም ኣይወፁን እዮም። ሬድስን ኣስቤኮ እንተሃዲሞም ከዓ ንሕና ኢና ንወፅእ። ሙሉእ መዓልቲ በቃ ኣብ ስራሕ ተኻኺልና ውዒልና። ኣብ መጨረሻ ሽዑ ንሓደ ጥልያን ህዲሞም ንዓና ዓፅዮምና ማለት እዩ። ሕጂ ብደገ ምስ በዓል በየነ ስምኦን ንረዳዳእ ነርና። በቃ እቲ ፀወታስ ኣነርቫዚ እዩ ነይሩ። 10ይ ዓመት በዓል ናፅነት እዩ፣ ብምኽንያቱ እዩ ዝካየድ ዘሎ። ጥልያን ክስዕረና ንዓና ንክብረ ኣብ ሬዲ ክሃድም ከሎ ስቕ ኢልና ርኢናዮ ነብሲ ምሓሮ። እቲ ጥልያን ግን ኣርኪቡ ሓሊፍዎ ንክብረ ኣብ ሬዲ። ንክብረ ኣብ ሬዲ ምስ ሓለፎ ሽዑ ንገብሮ ነገራት የብልናን። እታ ግሩፖ ፉል ጋዝ ክትዝወር ኣለዋ በቃ። ሓንቲ ዙርያ እንዳተቃጨለት ከላ ነቲ ጥልያን ኣርኪብናዮ። ነቲ ጥልያን ኣርኪብናዮ፣ ኣብኡ ከላ ቮላታ ተጀሚራ። ንወትኩዕ ሽዑ ጠቢቕካ ጥራሕ ሓዘኒ ገለ ኢለዮ። በቃ እሱ ጽቡቕ ገይሩ ሒዝኒ ንወትኩዕ ቀዳማይ ካልኣይን ኮይና እታ ጸወታ ወዲእናያ ማለት እዩ። እታ ናይ 10ይ ዓመት ዋንጫ ኸኣ ንሕና ወሲድናያ ማለት እዩ። ቀዳማይን ካልኣይን ሽዑ ነብሱ ይምሓሮ ጀነራል ገረዝጌር ውጩ፣ እስኻ ደኣ ብሽክለታ ኣይኮነን ባቡር ስሒብካ ትኣቱ ደኣ መን ክስዕረና ንዓና ኢሉ ሽዑ 2000 ኣብ ኢደይ ሂብኒ ማለት እዩ። 2000 ብር። ሞሞቕ ኢልካዮም ዲኻ? ኩልኻ ፓኒኖ ብገለመለ እናበላዕኻ ስለ ትኸይድ። እስከ ሚካኤል ትኩእ ናባኻ ክመጽእ እየ። እዛ ዘኪርዋ ዝጸንሐ ዮናስ ውድድርን ዙር ኤርትራ እውን ዳርጋ እታ ብመንጽር ሓያልነታ ኹን ብብዝሒ ሽልማታ እውን እንተዘይተጋግየ ሽልማቱ ዝበዝሐ እሳ እያ ነይርዋ እታ ናይ ዙር ኤርትራ መስለኒ። ንስኻ ድወሰድካላ ብሓንሳእ ክንጎይኹም መስለኒ ምስ ዮናስ ሽዑ። እስከ ነተን ትዝክረን ንስኻ ኸኣ ምስ ዮናስ ዝጎየኹም መን? ነቶም ምሳኹም ነበሩ ኸኣ እንዳዘከርኩም ሰባት ማለት እየ። መጀመርያ እቲ ርሑስ ዒድ ምእመና ምስልምና። ድሓር እቲ ቀንዲ ኣነ ደስ ኢሉኒ ዘሎስ ልክዕ ኣብታ ጋንታ ደጋፊ ነይረ ናይታ ጋንታ ብፍላይ ናይ በዓልናስ ኮይኑ ማለት ግዜ ከም ተቓዳማይ ኮይነ ኣብታ ጋንታ ኮይነ ንነዊሕ እዋን ከኣ ስጋብ ብሽክለታ ከም ተቓዳማይ ዘቋርጸሉ ኣብታ ጋንታ ነይረ። እቲ ቀንዲ ግን ሕጂ ኣብዚ ርክብ ደስ ኢሉኒ ዘሎስ እዚ ኩሉ ዓመታት ኣሕሊፈሲ እቲ ሕጂ ናይ ብሓቂ ታሪኻ ዝሰምዖ ዘለኹስ ኣይፈልጦን እየ ነይረ። እሱ ኸኣ ካብ ናይ በዓል ባባ ጊለ ኣጀማምራ ጀሚርካ እቲ ሽዑ በቲ ዓቕሞም ዝገብርዎ ነበሩ እቲ ናይ ግራስሩት ስታይል ዋላ ሲስተማት ስጋብ ሕጂ ዝኸይድ ዘሎ ብምንባሩ እዚ ክፈልጥ ምኽኣለይሲ ንዓይ ጽቡቕ ነገር እዩ። ከም ተቓዳማይ ጋንታ ቴለ ነበር ናይ ሕጂ ኤሪተል ማለት እዩ። ናብዚ ናይ ውድድር ዮናስ ገልጾ ጽንሐ ክምለስ ግን ሕጂ እታ እንታይ ከዘክሮ ንሓላባይ እታ ጸወታ እታ ናይ ሬነስቶ እታ ነቶም ጸዓዱ ዝሰዓርካላ ንበይና ነይራ። እታ ነንስኻን ቀዳማይን ካልኣይን ዝኣተናላ ከኣኒ ዘዋርቲ ዋንጫ እያ ነይራ። ሕጂ በኣ እንታይ እየ ክዝክር እታ ውድድር ኣብቲ መጀመርያ ዝሰገርኩሉ እዩ ነይሩ። ቅድም ነበረት ጸወታ ናይ በረኻ እያ ነይራ። ሕጂ ኣብታ ናይ በረኻ ናይ መንገዲ መንደፈራ ሰብኣ በጺሕና እንዳተመለስና ነይሩ። ሽዑ እቲ ጻዕዳ ዝተዓወተላ እዩ። እቲ ጸወታ ከም ዜና ዝገልጾ ዝጸንሐ ኣህላኺ እዩ ነይሩ። ምስቲ ጻዕዳ ዮሃንስ ቦኽረጽዮን ፉጂ ሃዲሙ ነይሩ። ንፉጂ ክስዕሮ እዩ እንዳተጸበና። ምኽንያቱ ዓቐበትሲ ጸዓዱ ዓቐበት ኣይክእሉን እዮም እንዲ እቲ ኣብ ተቓዳማይ ናይ ብሽክለታ ዘሎ ዓቐብ ናትና ተሪርና ንሓስቦ፣ ግን ኣብ ዓቐብ እዩ ንፉጂ ማህዲጉሉ ኸይዱ። ሽዑ ከነርክቦ ይከኣልና፣ ንሱ ቀዳማይ ኮይኑ። እታ ናይ መወዳእታ ኣብታ ናይ ከተማ ግን እዚኣ ክትከውን ኣብዛ ናይ በረኻ ኣነን ካልኦት ዝርከብዎን ወዲቕና ነይርና። ሕጂ እቲ መውደቕተይ ናተይ ከቢድ እዩ ነይሩ። ኣብዛ ናይ ከተማ ውድድር እቲ ጋንታ ገምጋም ገይሩ ስትራተጂ ከውፅእ ነይርዎ። ኣብቲ ስትራተጂ ክወፅእ ከሎ ኣነ ክሳተፍ መደብ ኣይነበረን፣ ምኽንያቱ ተሃስየ ነይረ። ብሽክለታይ ተሰይረ እያ፣ ብሽክለታ ኣይነበረንን። ሕጂ እዚ ኣብቲ ገምጋም ግን እቲ ዘሎ ከበርክት ስለተሓተትኩ ማለት እዩ። ብጋንታና ከኣኒ ግድን ክንዕወተላ ከም ዘለና ብፍላይ ንዮናስ ምስቲ ቅርጺ መሬትን እቲ ዝነበረ ድሌታት ሽዕኡ ክዕወተላ ኣለዎ እዩ ነይሩ እቲ መልእኽቲ። ነዚ ከኣኒ ብመምርሒ ጋንታ ዘይርስዖ ሽዑ ብሽክለታ ናይ ኤቨን ኮናጎ ነይራ መኻዚኖ ሰንበት ንግሆ ከድና ኣውጺእናያ። ዝኾነ ውጻእ ከለናስ ንግሆ ኣብ ቁርሲ ካስቴሎ ኢና ንቆርስ ነይርና። ካብኡ ከይደ ካብ መኻዚኖ ኣውጺእና ተሳቲፈ ማለት እዩ። ሽዑ ኣብቲ ዝነበረ ህልኽ ግድን ክትዕወት ተኾንካ ኤክስትራ ኤፈርት ግድን እዩ ዘድሊ። ንዕኡ ብጻዕሪ ኣነ ዓቕሚ ኣበርኪተ ምስ ሽዑ ዝነበርናዮ በዓል ኣማኑኤል ኣብርሃም ናይ ስራሕ ተባሂልና ኢና ተወዲብና ብቐድሚት። ምኽንያቱ ዓቕምና ሽዑ ኣነ ብመጉዳእቲ ኤማ ከኣኒ ምስ ቀድሚት ምሳይ ናብ ስራሕ ተመዲቡ ዝነበሩ ሽዑ ኣብቲ ቀንዲ ንሓላባይ ድገፍ ክኾንዎ ኤቨንን ዓወትን እዮም። ኣብቲ መወዳእታ ዝሰርሕዎ ከኣኒ ኤቨንን ዓወትን ልክዕ ዮናስ እቲ ናይ ፕሮፌሽናል ኣጻውታ ንሪኦ ገይሩ ምዕዋቱ ንዓይ ስጋብ ሕጂ ዝቀረባ ግዜ ስጋብ ዝወርድ ካብ ብሽክለታ ብዝተፈላለዩ ኣጋጣሚ ትዕዘብዎ ትኾኑ ኣብ ኣእምሮይ ንኡሰይ ከለኹ ስለ ዝሰረጸ እዩ። እቲ ቲም ወርክ ክሰርጽ ኣብቶም ተቓደምቲ ብድሕሪና ዝመጹ እውን ክዓቢ ኣለዎ ኢለ ብምእማን እቲ ሽዑ ዝሰረጸኒ ንዓይ ብኣላይነት በየነ ስምኦን ማለት እዩ ኣሰልጣኒና ነበረ ሽዑ። በየነ ተመክሮ ናይ ዓዲ ጥልያን ድዩ ዋላ ካሊእ ስለ ዘለዎ ብኡ ኣትሒዝና ኢና ጽዒርና። ኣብታ መወዳእታ ከዓኒ ጽቡቕ ክሒስና ዮናስ ማለት እዩ። ካሊእ ብናይ ሎካል እንድሕር ኮይኑ እቲ ጸወታ ንቕጽሎ ዘለና ከምኡ ኣብ ዙር ኤርትራ እዩ ነይሩ እቲ ዓቢ ዓወት ብድሕሪኡ ዝዝክሮ ማለት እዩ። ኣብ ናይ ሻምፒዮን ነይሩ ናይ ዞባ ማእከል ብዝኾነ ዘይስፖርታዊ ስነ ምግባር እንታይ ንብሎ ፌር ፕሌይ ኣይነበረን። ክንወስዳ ዝግባእና ብውልቂ ብፍላይ ኣነ ኣብቲ ናይ 2000 እንድያ ዮናስ ሻምፒዮን ነበረት ተቓደምቲ ጋንታ ኣስመራ ምስ ሬድሲ ብምትህልላኽ ብምዕጻው ማለት እዩ። ንዓይ ስጋብ ፈታኒ ሓደጋ ኣብ ህይወተይ እውን እዩ ነይሩ። እሳቶም ክዕወቱ ክኢሎም እቲ ናትና ዓወት ዝነበረ ዝኸሰርናዮ እዩ። ካሊእ እታ ሓላባይ ዝዘከር ኣታ ናይ ክልቴና እቲ ምትህልላኽ ኣብኣቶም ጸኒሑ እንድዩ። ኣነ ሕጉስ እየ፣ ምኽንያቱ ከም ደጋፊኡ ኮይነ ምስቶም ኣብ ማርሻቤል ሆ ዝብልዎ ነበሩ እንዴ። ሕጂ ምስኡ ጎኑ ኮይነ ክወዳደር ከለኹ ኣብቲ ህልኽ እቲ ኣትየ ንዓይ ፍሉይ ስምዒት ነይሩ። እቲ ስምዒታት እንድሕር ክንገልጾ ኮይና ሽዑ ዋላ ኣብቲ ቪድዮ ረኣዩ ብደገፍቲ እውን ደስ ዝበሎም ተቓደምቲ ጋንታ ሬድስስ ጽርግያ ዓጽዮም ቮላታ ንኸም ዘይገብሩና እዩ ኮይኑ። ሕጂ ናይ ተመክሮ ዕቤት ኣሎ። እቲ ዮናስ ኣቐዲሙ ወጺኡ ቦታ በየነ ሕዝ ገለ፣ ኣነ ግን እቲ ናይ ንእስነት ምልከት እዩ። ብማርሻቤሊ ተቐርቂረ ከይደ እየ ሓሊፈዮም ዓጽዮምና ከለዉ ዘይተጸበይዎ ስዕረት ማለት እዩ። ምስ ሓላባይ ቀዳማይን ካልኣይን ኮይና ምስ ኣተና ፍሉይ ኣነ ዝተሰማዓኒ ሽዑ ሓጎስ ካሊእ ነይሩ ማለት እዩ። ሕጂ እዚኣተን እተን ቀንዲ ቀንዲ ዝነበራ ምስ ሓላባይ። ኣብቲ ናይ ዙር ኤርትራ እንድሕር ኮይኑ ከዓኒ ኔርና ኢና። ስቲል ኣሰልጣኒና በየነ ስምኦን እዩ ዘሎ። ብኡ መሰረት ሕጂ ቅድሚ በየነ ስምኦን ኣብቲ መጀመርያ ክስግር ከለኹ ቁሩብ ኣዋርሕ ኣርኪበሉ ወዲ ብርሃን ሳምሶም ምሽ ዶ? ሙሴ ብርሃነ ነይሩ ከም ኣሰልጣኒ። ድሓረይ ምስ በየነ ዝያዳ እናተወሃሃድና ኣብቲ ስራሕ ኣቲና ማለት እዩ። እታ ናይ ዙር ኤርትራ ከዓኒ ብጣዕሚ ማለት ኣገራሚ ዝኾነ ውጽኢት እያ ነይራ። እታ ቀዳመይቲ ዙር ኤርትራ ኣብ ስቴጅ ጥራሕ እየ ስዒረ ነይረ። እቲ ክለብና እውን ብዙሕ ስቴጅ ሽዑ ሰለስተ ስቴጅ ገለ ኢና ስዒርና። በዓል ዓወት ርእሶም፣ ኣነ፣ ተውለ ምስ ኣስመራ እዩ ነይሩ። ሕጂ ምሽ ዶ? ጎምቦሎ ከኣ ነይሩ ንበይኑ ናትና ናይ ዓቐበት ዝተዓወተሉ። ብውልቂ ሃብተ ወልደ ስምኦን ወሲዱ ነይሩ። ሽዑ እቲ ናይ ምኽሪ ናይ በዓል ዮናስ ንዓና ኣብቲ ጸወታ ማለት እዩ እቲ ተመክሮ ብዙሕ ተቐሊምናሉ ኢና። ሕጂ ብኣላይነቱ ዝጎየናዮ ከኣኒ ስጋብ 2002 ኣብቲ ሻምፒዮን ዝሰሓተሉን እቲ ዙር ኤርትራ ዝተዓወትኩሉን ብሓንሳብ ጎይና ነይርና ማለት እዩ። ጽቡቕ። ክምለሰካ እየ ሚካኤለ፣ ምናልባት ንዮናስ ከጠቓልለሉ። ዮናስ፣ ከምዚ ብተደጋጋሚ ክንገልጾ ዝጸናሕ ማለት እዩ፣ ኣብ ገዛኹም ሰለስተ ሰባት ኢኹም ናይ ኤሪቴል ማልያ ወዲኹም ተጻዊትኩም። ሰለስቲኹም ከኣ ዝተፈላለያ ጋንታታት ማልያ ከኣ ጌርኩም ኢኹም። ንስኻ ቀዲምካ ሰለስተ ኣርባዕተ ጋንታ ትፈልጥ ኢኻ ኣብቲ ናይ ብሽክለታ ጉዕዞኻ። ኤቨን ብተመሳሳሊ ከምኡ፣ ሳሙኤል እውን ብተመሳሳሊ ከምኡ። እስኻ ነየነይቲ ክለብ ካብ ተወዳደርካለን ተፍቅራ? ስድራኻ ከ ነየነይቲ እዮም ከም ጋንታ ዝርእይዋ? ምናልባት ሰለስተ ኣሕዋት ኣብ ሓንቲ ተጠርነፍኩምላ ጋንታ ዝተዝኾነት፣ ቴሌፎን ከኣ ብደይ መመልከቻ ዝተዝወሰድኩም፣ ንቴለ ድዮም ዋላ ከመይ እስከ? ብዘይ ቀልዓለም ኣነ ንቴለ ዘፍቅራ። ምኽንያቱ ከም ስድራ ቤት ኮይንና ነዊሕ ዓመታት ተቐዳደምኩላ። ዋላ ካብቲ ተቐዳደምኩ 17 ዓመታት፣ 7 ዓመት ምስ ቴለ ተቐዳዲመ። ስለዚ ቴለስ ከም ገዛይ፣ ከም ናይ ግለይ ተኣሽሙ ገይረ እየ ዝሪኣ ነይረ። ስለዚ እቲ ምስ ቴለ ዘሕለፍክዎ ተኣሽሙ ፍሉይ ተዘክሮ እዩ። ሰሓቕ ነይሩ፣ ጸወታ ነይሩ። ስድራ ቤት ኢና ነይርና ምስ በዓል ተውለ፣ በዓል ጎምቦሎ። ናይ ብሓቂ ገለ ዓይነት እዩ ነይሩ ማለት እዩ። ካብ ትሬኒንግ ጌርና ነሕልፎ ግዜስ ኣዕሊልና ዝሰሓቕናዮ ግዜ ይበዝሕ ነይሩ። ስለዚ ስድራ ቤታዊ ስለ ዝነበረ ኣብ ቴለ ዝነበረ ህይወት ኣዝዩ ምቁር ነይሩ ማለት እዩ። ጽቡቕ፣ ሕራይ ናብ ሚኪኤለ ክምለስ እየ። ሚኪኤለ፣ ሕጂ ድሕሪ ዮናስ ድቐጸል ካብታ ጋንታ ንስኻ ኢኻ። እስከ ዝሓለፈት ሽዑ ክሳብቲ ንስኻ ዝወረድካሉ ከመይ ቀጺሉ ጉዕዞ ናይዛ ጋንታ ውሰደና ሕጂ። እቶም ምሳኻ ዝነበሩ ተቐዳደምቲ እናዘከርካ፣ እቲ ዝነበረ ውድድር ከመይ ከም ዝነበረ? እዋ፣ እቲ ብኣላይነት ናይ ዮናስ ከም ሓለቓ ጋንታና መራሒ ኮይኑ፣ ኣብ ጋንታና ሓዲጉ፣ እሱ ኣብ ካሊእ ጋንታ ኣብ ዝመስረተሉ፣ እታ ጋንታ ኣብ ሓለቓ ጋንታና ኤፍሬም ተወልደ ጎምቦሎ እያ ነይራ። በዚ መሰረት ከም ተሓጋገዚ ኮይኖም ምስኡ፣ ምስ ኤፍሬም ንኸደሉ ዝነበርና፣ ኣብቲ ሽዑ እዋን ኣሰልጣንነት ዳርጋ ኣይጸንሐን። በየነ ሓደ ዓመት እዩ ምሳና ከይዱ። ብድሕሪኡ ናብ ሙሉጌታ ሰመረ ወዲ ሰመረ ከይዳ ማለት እዩ። ኣብ ትሕቲ ኣሰልጣንነት ናይ ወዲ ሰመረ ዝነውሐ ጉዕዞ ህይወት ስጋብ ኣብታ ብሽክለታ ዝወርደላ ሓሊፈ ማለት እዩ። እቲ ጋንታ ሪፎርም ክንገብሮ ከለና ሽዑ ብኣላይነት ናይቲ ጋንታ ዝነበረ መሪሕነት ኣነን ኤፍሬምን ተወልደ ሓላፍነት ተዋሂብና። ምኽንያቱ ዓበይቲ ተጻወትቲ እዮም ወጺኦምና ዘለዉ ካባና። እታ ጋንታ እውን ብሓደሺ ተቓደምቲ እያ ክትካእ ተበጊሳ። ኣብዚ ምብጋስ ዳርጋ እቶም ዝነበሩ ተቓደምቲ ካባና ነበሩ። በዓል ሓላባይ ከይዶም፣ ኤቨን ከይዱ፣ በዓል ዓወት እውን ኣቐዲም ኣቢሉ ወጺኡ ስለ ዝነበረ ኣነን ኤፍሬምን ተሪፍና ማለት እዩ። ኣነን ኤፍሬምን ክንተርፍ ከለና ካብቶም ቀንዲኡ ነበርና። ሽዑ ተቐዳደምቲ ነይሮም፣ ብማእኸሎት ነበሩ ማለት እዩ። ሕጂ ኣነ ኣብቲ ማእኸሎት ከለኹ ከም ዜና ሰዓንቶይ ገሊጾ ቀልጢፈ ኣስጊሮሙኒ እዮም። ሕጂ ምሳይ ኣብቲ ማእኸሎት ዝነበሩ በዓል ወዲ ሱዳን፣ ሳሙኤል ዑቕባይ፣ ስምኦን ካሕሳይ ገለ ናብ ኣስመራ እዮም ከይዶም። ብኡ ተፈላሊና እታ ጋንታ ዳርጋ ተቓደምቲ ውሕድ ብልዋ ነይሮም። ደሓር ግን ኣብ ሓደሽ ተቓደምቲ ንኣሽቱ በዓል ሙሴ ተኽለኣብ ሒዝና ኢና ንሕና፣ ማቴዎስ ዘርኣይ፣ ኤፍሬም ተወልደ ኮይንና ናብቲ ጋንታ ዝተበገስናዮ ማለት እዩ። ኣስማቶም ንምዝካር ዝኣክል ማቴዎስ ነይሩ፣ መልኣከ ወዲ ካሕሳይ ኣብቶም ንኣሽቱ ነይሩ፣ ቀልጢፍና ሽዑ ዘስገርናዮ እዩ። እዚኣቶም እንዳኸድና ከለና እቲ ዓወታት ዳርጋ ጽቡቕ መጺና። እታ ጋንታስ ጽቡቕ ተሰሪዓትልና ማለት እዩ። ኣብቲ ነካይዶ ነበርና ውድድራት ብፍላይ ዘይርስዖ እቲ ናይ ዙር ኤርትራ ዝበሃል ውድድር ዝካየድ ነበረ። ኣብቲ ናይ ጋንታ ጀሚሩሉ ነበረ እዋንሲ ብዘይ ተቋርጾ ተኸታታሊ ኮንሰኪዩቲቭ 6 የርስ ኢና ተዓዊትናሉ ማለት እዩ። ን6 ዓመት ኣብ ናይ ውልቅን ብናይ ጋንታ እንዳተዓወትና ነይረን። ሃብተ ወልደ ስምኦን ኣብቲ መንጎ ዝኣትወና ናይ ውልቂ ተዘይኮይኑ ብኤፍሬም ተወልደ ብፍላይ ኣብቲ ዓቐበት ነይሩ ዓወታት ዘምጽኦ። እዚ ነዊሕ ዝሰጎመ ነይሩ ማለት እዩ። እዚ ክንብል ከለና ሕጂ ከምቲ ንሕና ኣብ ማእኸሎት ነይርናዮ ዝተካእናዮ ኣብቲ ዕብየት ጋንታ፣ እቲ ጋንታ ክትስራዕ እውን ከም መደብ ስለ ዝነበረ ንኣሽቱ ተቓደምቲ እንዳሓዝና ኢና ንኸይድ ነይርና። ቅድሚ እዚ ግን እቲ ህልኽ ዘበገሶ እዚ ናይ በዓል ሓላባይ ምስ ናይ ጋንታ ሬት ዝነበረ እተን ክልተ ጋንታ ንክቖማ ዝደፋፍእ እዩ ነይሩ። እቲ ሳተላይት ትበሃል ነይራ። ኣብቲ ሳተላይት ናትና ነበሩ፣ ናታ ቴለ እውን ድሓር ደገፍ ዝኾኑዋ ማለት እዩ። ኣለኮ ክፍላይ ሞዜ ማለት እዩ፣ ባዕሉ ክገልጾ እዩ። ናይ ሳተላይት ስለነበረ እሱ እዩ ኣብቲ ሓለቓ ጋንታ ነይሩ። ካብኣቶም እንዳተቐለብና ንኸይድ ነይርና ማለት እዩ። ጽቡቕ። ናብኣ ክምለስ እየ፣ ናብ ሙዜ ምናልባት። ብዙሕ ትኽሰሱ ኣለኹም፣ ክፍላይ። ኣስመራ ሳትላይት። ናይ ሬድስ ተሓጋጋዚት ኣስመራ፣ ናይ ቴለ ተሓጋጋዚት ከኣ ሳትላይት ተባሂላ ቆይማ። እንታይ ብልክዕ ዕማምኩም ነይሩ? ከምዚ ሰብ ከዕልል ከሎሲ ቀዳማይ ክትወጹ ወይ ክትዕወቱ ይፍቀደኩም ድዩ? ጥራሕ እሶም ዝበሉኹም ክትገብሩ እዩ ዝፍቀደኩም ነይሩ? ገለ ዝበሃል ዕላላት ኣሎ። እንታይ እየን እዘን ኣስመራ ሳትላይት ባስ ከ? ብምንታይ እየን ቆይመን? እቲ ዕላማ እስከ እንታይ እዩ ዝንገረኩም ነይሩ? እዋ፣ መጀመርታ ከምዚ ኣቐዲሞም ዝተዛረብዎ፣ እቲ ህልኽ ዘምጽኦ እንድዩ። መጀመርታ ጋንታ ሬድስ እያ ንጋንታ ኣስመራ ምስ ፈጠረት፣ እታ ናይ ጋንታ ቴለ ቁሩብ ተኣሽሙ ክትከውን ጀሚራ። ማለት እቲ ቁጽሪ ክበዝሕ ጀሚሩ ኣብቶም ተቐዳደምቲ። ድሓር ጋንታ ቴለ ነቲ ቁጽሪ ንምምዕርራይ ተባሂሉ ሓንቲ ሓዳሽ ጋንታ ተመስሪታ። ሽዑ ኣነ ኣብ ካልኣይ ዲቪዥን እየ ነይረ። ድሓር ናብ ዓበይቲ ሰጊረ፣ በዓል ማቴዎስ ዘርኣይ፣ ኣስመሮም ስዩም፣ ሚኬል ተስፋዮሃንስ ኣንጀሎ፣ ሳሙኤል ዱንጋ፣ ገለ ኣስጊሮምና መቸም። ድሓር እቲ ቀንዲ ዕማም ዝነበረ ኣብቲ ናትና ኣጸዋውታ ልክዕ ከምዚ ነታ ኣስመራ ትበሃል ጋንታስ ከመይ ጌርካ ትዕብልላ ወይ እቲ እሳ ትሰርሖ ዝነበረት ስርሓትስ ከመይ ጌርካ ንዑ ተዓናቕፎ። ምኽንያቱ እታ ናይ ጋንታ ኣስመራ ዝያዳ ስራሓ ነታ ጋንታ ሬድሲ ንኽትዕወት እዩ እቲ ስራሕ ዝስራሕ ነይሩ። ንሕና ኸኣ ብናቱ መንጽር ልክዕ ከምቲ ኣስመራ፣ ጋንታ ሬድሲ ዝሰርሕዎ ስራሓት ነታ ኣስመራ ከመይ ጌርካ ሕጂ እተን ክልተ ፍሪ ዝበላ ጋንታታት ነንሕድሕደን ክኸዳ ከለዋ፣ እተን ንዐአን ዝሕግዛ ጋንታታት ከኣ ከመይ ገይረን ነንሕድሕደን፣ ማለት መን ንመን ስለ ዝኾነ፣ ሽዑ እቲ ከምኡ ኢሉ እንዳኸደ ከሎ ኣብ መንጎ ናይ ምፍራስ ናይ ጋንታ ኣስመራ መጺኡ። ብልክዕ ከኣ ጋንታ ኣስመራ ምስ ፈረሰት፣ እታ ጋንታ ሳተላይት ብመንጽር እቲ እተመስረተቶ ክትፈርስ ስለ ዝነበራ ፈሪሳ። ዕላማ ንጋንታ ኣስመራ ጥራሕ እዩ ነይሩ። ሕጂ እንታይ እዩ፣ እቲኣ ዕላማ ዝነበረትሲ ልክዕ ነታ ዓባይ ጋንታ ከመይ ጌርካ ትሕግዛ እንድዩ። ሽዑ እታ ጋንታ ኣስመራ፣ እታ ሓጋዚት ናይ ጋንታ ሬድሲ ስለ ዝፈረሰት፣ እታ ሳተላይት ትበሃል ጋንታ ኸኣ ዕማማ ከም ዝወዲኣ ዓይነት ኮይኑ። ደሓር እታ ጋንታ ኸኣ ኮላ ተፈንጢሓ። ኣነ ዝኩረ፣ ምናልባት ዝኾነ ተቐዳዳማይ ናይ ቴለ እንተ ደኣ ተሪፉ፣ ናይ ጋንታ ኣስመራ ተቐዳደምቲ ንቕድሚት መጹ፣ እቶም ደገፍቲ ናይ ቴለ ሽዑ ነቶም ናይ ኣስመራ ኣግላይ እንዳበሉ ጸርፍዎም። እቶም ናይ በንጻሩ ከኣ ደስ ከምኡ ማለት እዩ። ናይ ሬስ ተቐዳዳማይ ምስ ዝተርፍ ከኣ ሳትላይት ከኣ ንቕድሚት መጹ፣ ንዖ ኣግላይ ከኣ ብልዎም። እስከ ዘክሮ እንታይ ይስምዓካ? ኣግላይ ሽዑ ጽቡቕ ተኣሽሙ ይኮነን ነይሩ። ሕጂ ምስቲ ኩነታት እንድዩ፣ ኣብቲ ግዜ ኩነታት ናይ ወያነ ስለ ዝነበረ፣ ከምዚ ኣግላይ ዝበሃሉ ሰራዊት ዝቐብሩ ተባሂሉስ ኣብ ወራር ናይ ወያነ ዝተመደቡ ሰራዊት ነይሮም፣ ባዴላን ኣፍራዛን ዝሓዙ። እሞ ከምኡ ክብልኹም ከለዉ እንታይ ይስምዓካ ይብለካ ዘሎ? ኖ፣ ሕማቕ፣ ብጣዕሚ ሕማቕ ይስምዓካ ግን። ግን እቲ እሱ ይኾነን፣ እቲ ዕላማኻ እዩ ኸኣ እቲ ዝያዳ ዘገድስ። ማለት ተዓዛባይ እቲ ቲፎዞ ስምዒቱ ክገልጽ ግድን እዩ። ዋላ ካልእ ካልእ እኮ ይብሉኻ እዮም። ግን እዚኣ ዝያዳ ትሕመካ እያ፣ ምኽንያቱ ኣግላይ ክትበሃል ግን ዝያዳ ቅድም ኣስመራ እዮም ሒዞማ ጸኒሖም ናታ ሽም። ደሓር እያ ናባና ለጊባ። ዒራ የለዎም ኢልካ ከይትኸውን። ማዕረቶም ዓበይቲ ክግበረልኩም ነይሩ ድዩ ሕጂ ሓቂ? እዋ፣ ብትኽክል። ኣብቲ ካልእ ፋሲሊቲ ምሉእ ከምታ ቀዳመይቲ ጋንታ እያ። እቲ ዕማማት ጥራሕ እዩ ዝፈላለ እምበር ኣብቲ ኣተሓሕዛ ዋላ ኣብቲ ካልእ ካልእ ኩሉ ብምሉእ ስፔር ብምሉእ ማዕረ እዩ። ፍልልይ ብዙሕ የብሉን፣ ዋላ ሓንቲ የብሉን። ክትዕወት ድሕሪ ደሊኻ ትዕወት ትኽእል ነይርካ ንስኻ? ብርግጽ ክትዕወት ትኽእል ኢኻ፣ ግን ዝወሃበካ መምርሒ ካብታ ጋንታ ከኣ ኣሎ። ሕጂ እንታይ እዩ፣ እንድሕር ከምቲ ዝበልካዮ፣ ድሕሪ ሓደ ተቐዳዳማይ ናይ ጋንታ ሬድሲ ተሪፉ፣ እቲኣ ዕማም ትወሃበካ እያ። እታ ቀዳመይቲ ጋንታ ቁሩብ ንኽተዕርፍ፣ ምኽንያቱ ኣብቲ ዝያዳ ዓወት እታ ሽም ናይታ ቴለ ጥራሕ ስለ ዝነበረት ተኣሽሙ፣ ከምዚ ንብሎ ዘለና፣ እቲ ኣመሳርታ እውን ንቴለ ስለ ዝነበረ፣ ክትዕወት ትኽእል ኢኻ፣ ግን ጽብብ ይብል ቁሩብ ቁሩብ። ምኽንያቱ እቲ ዝወሃበካ ኣብቲ ውሽጢ ጸወታ መምርሒ ከኣ ኣሎ። ሕጂ ክትዕወት ተኾንካስ ምናልባሽ ጋንታ ሬድሲ ጽቡቕ ክውዕሉልካ ኣለዎም። ማስ ከየባላሸዉ ገለ ድሕሪ ውዒሎም ምናልባሽ ክትዕወት ትኽእል ኢኻ። ኣብ ምትራፍን ኣብ ካልእን ኣብ ካልእን እንድሕር ኣትዮም ግን እቲ ዕማም ንዓኻ እዩ ዝወሃብ። ካልኣይ ዕላማ እዩ ምዕዋት። እዋ፣ እባ፣ ከምኡ፣ ከምኡ። ብዙሓት ተጻወትቲ ጋንታ ቀያዩ ይረኣዩ። ገለ ውሑዳት ተጻወትቲ ከኣ ብሓንቲ ጋንታ ጀሚሮም ብሓንቲ ጋንታ ዝውድኡ ኣለዉ። ብቴለ ጀሚርካ ብኤሪቴል ወዲእካ፣ ሽም ጥራሕ እየን ተቐያይረን፣ ቴለ ነይራ ኤሪቴል ኮይና፣ ኣብ ሓንቲ ጋንታ ኢኻ ጀሚርካ ወዲእካ። ንምንታይ? ዝደለየትካ ጋንታ ኣይነበረትን ድያ ከምዞም ኩሎም ኣብዚ ክገልጹልና ዝጸንሑ፣ ወይስ ምስታ ጋንታ ፍሉይ ጥብቀትን ፍቕርን ስለ ዝነበረካ ኢኻ ብኣ ጀሚርካ ብኣኻ ወዲእካ? እዎ፣ ኣቐዲመ ነጊረካ ነይረ። ምኽንያቱ እቲ ደጋፊ ብፍላይ ኣብ ማውንቴን እንዳጎየና ከለና ናይ ማውንቴን ተቓደምቲ ብዙሓት ኢና ነይርና። ካብኣቶም ንበዝሕ ደገፍቲ ናይ ሓላባይን ብወገን ናብቶም ማእኸሎት ከኣ ናይ ራእሱ ነይርና። ሕጂ እቲ ፍቕሪ ናይታ ጋንታ ክኣትወን ዝኸኣለ ናይ ሓላባይ ደጋፋይ ነይረ። ሓላባይ ኣብቲ ቴለ ምስ ኣተወ ግድን ናብ ናይ ቴለ ደጋፊ ኮይነ ማለት እዩ። ደሓረይ ኣጋጣሚ እቲ ኮይኑ ከኣኒ ኣብቲ መጀመርያ ቴለ ክጽውዑ ከለዉ ቁሩብ በዓል ሓላባይ ኣብ መገሻ ኣብታይ ኣብ ተራ እምኒ እዮም ተዓጽዮም ነይሮም። ሕጂ ሽዑ ኣሎ ህንጡይነት ኣሎ ጋንታ ክትኣቱ፣ ምኽንያቱ ናይ ጋንታ ማልያ ጌርካ ክትጻወት ገለ እሱ እዩ እቲ ቀንዲ ትሰርዖ። ሕጂ ንዕኡ ስጋብ ንሳቶም ዝመጹ ግዜ እዩ ነይሩ። ሕጂ ነዚ ግዜ ጋንታ ሬሲ ፈቲኖምኒ እዮም። ምኽንያቱ በዓል ኣማን ወዲ ላጺ ኣዕሩኽተይ ስለ ነበሩ ብደጌና ናብኡ ንኽኣቱ ይሓቱኒ ነይሮም ማለት እዩ። ግን ኣነ እቲ ድሌተይ ዋላ እቲ ፍትወት ገለ ምስ ቴለ እዩ ነይሩ። ኣብ ቴለ ክኣቱ ከለኹ ከኣኒ እቶም ማእኸሎት ነበሩ ከኣ ተቐዳደምቲ ሽዑ በዓል ወዲ ሱዳን ወዲ ሰዓረ ብናቶም ድፍኢት እውን ነይርዎ እዩ ኣብቲ ጋንታ ንኽኣቱ። ምኽንያቱ ብቕዓተይ ካብቲ ንኣሽቱ ከለና ማውንቴን ስለ ዝፈልጡ ማለት እዩ። ወላ ሓንቲ ዘማትእስ ኣይነበረን፣ ዋላ ናተን ናይ ሬስ ምጽዋዕ ማለት እዩ፣ ካሊእ ዝጸዋዓትን ሽዑ ኣይነበረን። ግን ቀልጢፈ ናብ ቴለ ምስ ኣተኹ፣ እቲ ፍቕሪ ኸኣ ከምዚ ዓንቶይ ገሊጸልካ ነይረ። እቲ ዕቤት፣ ቅልጡፍ ዕቤት ከርኢ ክኢለ። ተወሳኺ ከኣ እቲ ዓወት ብፍላይ ከምኡ ምስ ዮናስ ብሓንሳብ ክንዕወት ገለ ምስ ጀመርና ጥባብ ስጡም ስምዒት ኣትዩኒ ኣብታ ጋንታ። ደሓር በብቑሩብ ከኣ እንዳኸድና ምስ ምፍልላይ በዓል ሓላዋይ ከኣ እቲ ሓላፍነት ቀልጢፍና ስለ ተሰከምናዮ ናይቲ ጋንታ ኣብኡ ክሰርሕ ምስ ጀመርኩ፣ ኣወድሂበ ክሰርሕ ምስ ጀመርኩ፣ እቲ ፍቕሪ ብሽክለታ ብዓቢኡ ዓቢኒ። እታ ጋንታ ከኣ ጎኒ ጎኒ ናይቲ ተቐቢላ ዘሳለየትኒ፣ እቲ ትገብረለይ ነበረት ምሕብሓብ እውን ዘይከሓድ እዩ ማለት ኩሉ ተደማሚሩሲ ድምር ናይ ኩሉ ኣብ ፍቕራ እየ ነይረ ኣብታ ጋንታ ማለት እዩ። እቲ ዘምጽኦ ነበርኩ ዓወት እውን ዝበዝሕ ካብ ውልቀይሲ ደሓር ብፍላይ እቲ ፍቕሪ እንዳበርትዐ ምስ ከደ ኣብ ናይ ጋንታ እንዳድሃብኩ መጽየ። ብደገፍቲ ዘይቅበል ነይሩ እዚ ነገራት፣ ምኽንያቱ ክዕወተሎም ይደልዩ ነይሮም ንዓይ። ኣነ ግን እቲ ዓወት ናይታ ጋንታ ቀዳምነት ዝሰርዖ ነይረ ማለት እዩ። እዚ ኢለ ክገልጾ ኣይክእልን እየ፣ ግን እቲ ፍቕሪ ብሽክለታ ስለ ዝሓዘኒ፣ እቲ ብ ካሊእ ዝረኣይ እውን እቲ ንሪኦ ብቪድዮ ድዩ ዋላ ኣብ ካሊእ ኣብ ቱር ናይ ጂሮ ገለ ንሪኦ ነበርና፣ ብፋንተዚ ነይሩ። እሱ ክነብሮ ኣለኒ ኢለ ስለ ዝሓስብ ፕራክቲካል ከኣ ክገብሮ እፍትን ነይረ ብዓቕመይ ገይረ እየ ከኣ እብል ማለት እዩ። ሕጂ እቲ ፍቕሪ እሱ እዩ እምበር ንርኢ ነርና። ተቓደምቲ ኣነ ከለኹስ ምሳይ እቶም ንዓይ ተቐበሉኒ ተቐይሮም ናብ ካሊእ ጋንታ ክኸዱ ከለዉ ኣነ ብታ ጋንታ ጸኒሐ እታ ጋንታ ሓላፍነት ተዋሂበ መሊሰ ነታ ጋንታ ዕቤት ክሰርሕ ከለኹስ ብዙሓት ተቓደምቲ እየ ርእየ። ሕጂ እሱ እዩ እቲ ለውጢ ግድን ክህሉ እዩ ኣብ ተቓደምቲ ኣብቲ ስፖርታዊ ሓደ ምስ ጋንታ ናብቲ ሓደ። ናተይ ግን ደሓር ከኣ ፍቓድ እግዚኣብሔር ኮይኑ ማለት ስምዒት ኣሎ ንሓንሳብ ትፍተን ኢኻ ኣብ ክትገድፎ ነቲ ጋንታኻ ትደሊ ግን ረጊኤ ስቕ ኢለ ክኸደሉ ዝኸኣልኩ ግዜ እውን ነይሩ እዩ ማለት እዩ። ጽቡቕ። ሕራይ ሚኪኤለ፣ ሕጂ ክለብ ኤሪቴል ከም ጀሚራ ክሳብ ሕጂ ክንድዚ ዓመታት ዝኸደት ጋንታ ጥራሕ ኣይኮነትን ትጥቀስ። ብደረጃ ክለብ መጀመርያ ግዜ ካብ ሃገር ወፂኣ፣ ብደረጃ ሃገር ኢና ንኩሉ ግዜ ከይድና ንሳተፍ። ብደረጃ ክለብ ግን እታ መጀመርያ ዝወፀት ካብዚ ሃገር እውን ንሳ እያ። ኤሪቴል እያ መጀመርያ ግዜ ብ 2009 ንግብፂ ከይዳ ዙር ግብፂ ተሳቲፋ፣ ብክለብ ደረጃ ማለት እዩ። ኔርካ መስለኒ ኣብታ ክለብ። ነዚኣ እውን ክንዝክራ። እወ፣ እዚ ካብ ምንታይ ዝብገስ መጀመርያ ኣንቶይ ቁሩብ ዘቋረጽክዎ ኣብቲ ምትኽኻእ ናይ ተጻወትቲ እዩ። ንበዓል ሓላዋይ ንሕና ተኪእናዮም፣ ኣነ ጸኒሐ፣ ካልኦት ምሳይ ነበሩ ብጾተይ ናብ ካሊእ ጋንታ ክኸዱ፣ በዓል ኤፍሬም ተወልደ ናብ ደገ ናይ ጋንታ ምስ ረኸቡ ማርኮ ፖሎ፣ እቲ ጋንታ ሃጓፍ ክረክብ ምስ ጀመረ፣ ኣብ ተጻወትቲ ምንዳይ ከምዚ ኣቐዲመ ዝበልኩኻ ንኣሽቱ ከተጽንሕ ኣለካ ገለ እንድዩ። ቀንዲ ድርዒ ናይታ ጋንታ ኮይኖም ዝመጹ ሽዑ፣ ስጋብ ኣብቲ ተመጣጣኒ ኩላትና ብቕዓትናስ እታ ጋንታ ብጣዕሚ ዓብላሊት ኮይናትሉ ዝነበረት ምህላው ኣብታ ጋንታ ናይ በዓል ሰመረ መንግስቲ ሕሸኪ፣ ዮናስ ዘርኣይ ዓዲ ሙሳ፣ ሙሴ ተኽለኣብ ጠላዕ ነይሩ፣ ማቴዎስ ዘርኣይ። እዚኣቶም ሕጂ ነታ ጋንታ ቀንዲ ክሳይዋ። ማቴዎስ ቁሩብ ቀልጢፉ ገዲፍና ኣብታ ጋንታ፣ ሙሴ እውን ከምኡ። በዓል ሕሸኪ ግን ቀንዲ ኣብቲ ቀለሲ ናይታ ጋንታ እዮም ነይሮም። ሕጂ እዚ ዝሃንጾ ነበረ ዕቤት ብቕዓት ናይታ ጋንታ ተወሰኽቲ ሓደሽቲ ተቓደምቲ ኸኣ ካብቶም ካልኣይ ዲቪዥን ዝሰገሩ ናይ በዓል ፍረቓልሲ ደበሳይ፣ መርሃዊ ገብረሂወት ነይሩ። ንሳቶም ምምጻእ እውን ድርዒ ኮይንዋ ነታ ጋንታ ማለት እዩ። ሕጂ እዚኣ ብቕዕቲ ጋንታ ነይራ። ነዊሕ እዋን ከኣ ሰጒማ፣ ብፍላይ ኣብ ናይ ዙር ጸወታታት ዓብላሊት ነይራ ማለት እዩ። እዚ ተበጊሱ ሽዑ ብዝኾነ በቲ ሓሳብ መጺኡ፣ ኣብቲ ሽዑ እዋን እውን ፕሬዚደንት ናይ ሃገራዊ ፌደሬሽን ነበረ ኣቶ መንግስ ተኪኤ ማለት እዩ። ከም ብዙሕ ዝጽዕር ነበረ ንዕቤት ብሽክለታ እዩ ኩላትና ከም ንፈልጦ። ሓሳባት ምስ ኣምጽአ ዕድላት ንጋንታ ምኽፋት ተጀሚሩ። ንምንታይ ኢልና ኤሪተል ተሓቲታ ማለት እዩ። እዛ ቴለ ሽዑ ነርና፣ ኤሪተል ኮይና እያ፣ ሶሪ። ተሓቲታ ብቕዓት ከም ዘለዋ ተፈሊጡ ፍቓድ ማለት ዕድል ረኺባ ከይዳ ንኽትሳተፍ። እቲ ዝተኻየደ ቅድሚ ሕጂ ብሃገራዊት ጋንታ እዩ ዝካየድ ነይሩ። ሃገራዊት ጋንታ እታ ንገሻ ነበረ ንሳ እያ፣ እታ ቱር ኢጅፕት እያ ነይራ። እዚ ከድና ምስ ተሳተፍና ኣብቲ ዝነበረ ውድድር ናይ ብሓቂ ከምቲ ኣቐዲመ ዝበልኩኻ እቲ ትሓልሞ ነገራት ኣሎ ኖ። ብዙሕ ነገር ከምዚ ክገብር ትሓስብ እሞ ብኡ መደብ ሰሪዕና ኢና ተበጊስና። ኣብቲ ዝተበገስናሉ ጸወታ ከም ሓደ ተጠባባቒ ሒዝና፣ ማለት ተኸታታሊ ሪዘርቭ ጌርና ዮናስ መንግስቱ፣ እታ ጋንታ ብኢሳያስ ወልደትንሳኤ፣ ሰመረ መንግስ፣ መርሃዊ ገብረሂወት፣ ኣነ ባዕለይ ሚካኤል ትኩእ ማለት እዩ፣ ዮናስ ዘርኣይ ሒዝና ከድና ሽዱሽተና። ዮናስ መንግስቱ ማለት ቅያር ክኾን እዩ ከይዱ ነይሩ ናብቲ ቱር፣ ተወሳኺ ጸወታ ከኣ ስለ ዝነበረ። ኣብቲ ውድድር እቲ እንድሕር ርኢናዮ መጀመርያ ብጋንታ ዝኸድናሉ ንሕና ኢና ነርና፣ ብጀካ እቲ ናይ ቀደም ናይ ሬድሲ ኣብ ዓዲ ጥልያን ከይዳቶ ነበረ ገዲፍካ ማለት እዩ። ኣብኡ ከኣ ብጣዕሚ ጽቡቕ ዘተባብዕ ውጽኢት ሒዝና መጺና። ዓቢ ዓወት እዩ ክትብሎ ትኽእል። እቲ ስጋብ ብጫ ማልያ እውን ለቢስናያ ነርና። ኣጋጣሚ መውደቕቲ ናይ ምውዳቕ ዘይፍልዮ ፍረ ቃልሲ ደበሳይ ብምውዳቑ ከሲርናያ እታ ናይ ብጫ ማልያ ማለት እዩ። ኣብ ስቴጅ ግን ስጋብ ሰለስተ ስቴጅ ተዓዊትና ሽዑ መጺና። ዝተፈላለያ ኣብቲ ናይ ቶፕ 3 እንዳኣተና፣ ካሊእ ናይቲ ክላሲክ ጸወታ ካሊእ እውን ሓደ ነይራ፣ እሳ እውን ብመርሃዊ ገብረሂወት ተዓዊትና ኣላ። ሕጂ ብዙሕ ዓቢ ዓወት ሒዝና ከኣ መጺና። እወ፣ መጀመርያ ነዚ ዕድል ምሃብኩም ቴንክ ዩ፣ የቐንየለይ። ናይ ክለብ ኤሪቴር ድማ ኣነ ኣብ 2007 መወዳእታ እየ ናብታ ጋንታ ተጸንቢረ። ካብ ክለብ ኣስቤኮ ናብ ክለብ ኤሪቴል ብመንገዲ ቢንያም ዕኮት እየ ናብታ ጋንታ ኣትየ። ዋላ ምእታወይ እኮ በዓል ወዲ ሰመረ ከምኡ እውን ወዲ ትኩ ኢድ ነይርዎም። ናብታ ጋንታ ምስ ተጸንበርኩ ድማ ንኽላለዮም እኮ ቁሩብ ግዜ ወሲድለይ። ኣብኡ ምስ ኣተኹ ኣብታ ጋንታ ግን ናይ ብሓቂ ፍቕሪ ጸኒሑ። ከምዚ ክንሰምዖ ዝጸናሕና ካብ ቀደም መሰረት ነይሩ እዩ ማለት እዩ ፍቕሪ ኣብታ ጋንታ። ንኽጽንበሮም ብዙሕ ክሳይ ግዜ ወሰደለይን ብሓጺር ግዜ ድማ ጽቡቕ ፍቕሪ ኮይነ ምስቶም ጋንታ ኣባሎም ኮይነ ማለት እዩ። ኣብኡ ናይታ ጋንታ ኣካይዳ ድማ ከምቲ ዝጸንሐ ማለት እዩ ናይ ብሓቂ ኣብ ነንሕድሕዶም ናይቲ ጸወታ ናይ ፕሮፌሽናል ጸወታ እዩ ነይሩ። ከምኡ እናበለ ድማ ኣብቲ ጸወታ ጽቡቕ ውጽኢት ነምጽእ ነርና ማለት እዩ። ብዓቕመይ ድማ ደሓን ዝኾነ ዓቕምታት ኣበርክቶ ገይረ ኣብታ ጋንታ ክብል እኽእል ማለት እዩ። ከምኡ ኢሉ ድማ ኣብታ ጋንታ ጽቡቕ ስራሕ ተሰሪሑ እዩ ስጋዕ ኣብቲ ዝነበርኩሉ ግዜ ማለት እዩ። ኖ፣ ኖ፣ ኣብ ኣስቤኮ ነይረ። ኣብ ኣስቤኮ ቁሩብ ኣብ ዝወዳደረሉ ነበርኩ ድማ ብዓቕሚ ቁሩብተይ ጎዲለ ስለ ዝነበርኩ ካብታ ጋንታ ክወጽእ ክኢለ። ካብኡ ግን ናብ ክለብ ኤዲተር ኣትየ ማለት እዩ። ኣብ ክለብ ቴለ ኮይነ ግን ብጣዕሚ ናይ በዓል ወትኩ ኣዝዩ ጽፉፍ ትሬኒን፣ ናይታ ጋንታ ምሕደራ ብዙሕ ነገር ተሓጊዘ ማለት እዩ። እቲ ቀንዲ ዓቕመይ ድማ ኣብኡ ክጎልሕ ክኢሉ ማለት እዩ። ኣብታ ጋንታ ምስ ኣተኹ ድማ ብዙሕ ዓወታት ተዓዊተ። ኣብ ካልኣይ ዲቪዥን እየ መጀመርያ ነይረ ኣብታ ጋንታ። ኣብኡ ድማ ናይ 2008 ናይ 2009 ሻምፒዮን ክኾን ክኢለ ከታቲለ ማለት እዩ። ካብኡ ኣብ 2010 ድማ ናይታ ጋንታ ናይ ቀዳማይ ዲቪዥን ኣባል ክኾን ክኢለ ማለት እዩ። ኣብኡ ዓበይቲ ተጻወትቲ እዮም ነይሮም። ብጣዕሚ ከም በዓል ሰመረ መንግስ፣ ዮናስ ዘርኣይ፣ ዮናስ መንግስቱ፣ ኩሎም ዓበይቲ በዓል ፍረ ቃልሲ፣ ኣማኑኤል ክብረኣብ፣ ወትኩ ኸኣ ናና ካፒተን ኮይኑ እዩ ነይሩ ኣብቲ ግዜ እቲ። ኣብኡ ኣብ ጎኖም ኮይነ ንእሽተይ ነይረ ኣነ። ኣነ፣ ብርሃነ መልኣከ፣ ተስፋይ ኣቹ ድማ ኢና እቶም ዝነኣስና ነይርና። ከም ንኣሽቱ ድማ ብዙሕ ፍሉይ ነገር ይግበረልና ነይሩ ማለት እዩ። ብዙሕ ስራሕ ኣይንሰርሕን ነይርና። ናብቲ ውድድር፣ ናብቲ መወዳእታ ንኽንበጽሕ እዮም ዝከናወኑና ነይሮም ማለት እዩ። ከምኡ ሽዑ በቲ ኣብቲ ሽዑ ግዜ ኣሰልጣኒና ዝነበረ ሙልጌታ ሰመረ ድማ ብዙሕ ክንክን ከም ንኣሽቱስ ብሓጺሩ ብዙሕ ክንክን ይግበረልና ነይሩ። ብኸምኡ ድማ ናይታ ዓወታት ይመጽእ ነይሩ ብዓቕምና ብዙሕ ዓወታት ጌርና ክንብል ንኽእል ማለት እዩ። ሕራይ የቐንየልና። ዝኸበርኩም ተኸታተልትና፣ ብምኽንያት ምምስራት መበል 25 ዓመት ክለብ ኤሪቴልን ብምኽንያት ዒድ ኣልፈጥር 2019ን ምስ መስረትትን ኣባላትን ክለብ ኤሪቴል ክነካይዶ ዝጸናሕና ዕላል ኣብዚ ተዛዚሙ ኣሎ። ደጊምና ርሑስ በዓል ዒድ ኣልፈጥር ንመላእ ህዝቢ ኤርትራ ኣብ ውሽጥን ወጻእን ንምነ። ምስ ዝተረፉ መደባት ኣገልግሎት ቴሌቪዥን ኤርትራ ሓድገኩም። ሰላም።